السلام عليكم ورحمة الله وبركاته. التدريب الرابع، التدريبات، التدريب الأول. تدريب ልምምድ፣ ኤክሰርሳይዝ። اقرأ። ሕጂ እዚኣ اقرأ ንጓል ተዝኸውን እንታይ ምበልና ነርና? ሕጂ ሕጂ ወሲድናያ። اقرأي። ኣይዋ፣ እዚኣ ኣለፍ ሃምዘተል ወስል ስለ ዝኾነት ከንብባ እየ ናይ ግድን፣ ቢኮዝ ይጅምር ኣለኹ ብኣ። اقرأي። እዚኣ ሃምዛ ሕጂ ኣብዚ ጽሒፈያ፣ ኣብ ኣለፍ ኣይኮነትን። ንምንታይ ሕጊ ኣለዋ? ንምንታይ እዚኣ ሃምዛ ካብ ኣለፍ ናብዚ ተሳጊራ? ሃምዛ ሰለስተ ዓይነት ሃምዛ ኣለና ኢልና። ቀዳማይ እዚ ኣብ መጀመርያ ዝመጽእ ከምዚ እንተኾይኑ ሃምዘተል ቀጥዕ፣ ከምዚኣ እንተኾይኑ ሃምዘተል ወስል። እንተ ደኣ ከምዚ ዓይነት ሃምዛ ወይ ኣብ ልዕሊ ያ ወይ ኣብ ልዕሊ ዋው ወይ ንበይና ወይ ኣብ ልዕሊ ኣለፍ በብዓይነት ወይ ከምዚ ዓይነት ዝመጽእ ኣብ ማእከል እንተኾይና ኣልሃምዘ ልሙተወስጠ ንብላ፣ ናታ ሕጊ ዝሓዘት እያ። طيب፣ ንኺድ ሕጂ ብዚኣ። يا فاطمة جهزي المائدة. يا زينب جهزي المائدة. أيوة. ዘይነብ፣ እቲ መኣዲ ቀርብዮ። ماذا أحضر يا أبي؟ እንታይ ክቕርብ ኣቦይ? يا خديجة أعدي المائدة. أعدي المائدة. أيوة. يعني ቀርብዮ እቲ መኣዲ። يا فاطمة أعدي المائدة. أعدي المائدة ኣብዚ ኸ? ኦኬ። ماذا أكتب الآن يا أمي؟ ماذا? ماذا أكتب? እዚኣ። أكتب الآن أيوة. يا أمي؟ أيوة. እንታይ ክጽሕፍ ሕጂ ኣደይ? يا فاطمة أعدي أيوة. أعدي المائدة. أيوة. ኦ ፋጥማ፣ ቀርብዮ እቲ መኣዲ? أيوة، هو. أعدي، ኦኬ። ماذا أحضر الآن يا أمي؟ ኣብዚኣ ماذا። ماذا أيوة. ኦኬ። ماذا أحضر الآن يا أمي؟ أيوة. ኣብዚኣ ንምንታይ ኡ ኮይና፣ ኣብዚኣ ንምንታይ ኣ ኮይና? ኣብዚ ንዓ እየ ዝብል ዘለኹ፣ أعدي፣ ኣቕርቢ። ንዓ እየ ዝዛረብ ዘለኹ፣ أعدي። ኣብዚ ግን ኣነ እየ ዝዛረብ ዘለኹ፣ ماذا أحضر፣ እንታይ ከቕርብ? ماذا أحضر፣ ብዛዕባ ነፍሰይ እየ ዝዛረብ ዘለኹ። ኦኬ። ሕጂ ሕቶ ኣላትኒ ኡስታዝ። تفضل. أعدي ን أحضري ን ንሕና ሓደ ንትርጉመን ኣለና፣ ቀርቢ፣ ቀርቢ። أيوة. እንታይ ፍልልየን ኣብ ዓረብ? ماذا يا فاطمة أعدي፣ ቀርቢ ማለት እዩ። أعدي ክትብል ከለኻ ኣዳልዊ ትብል ኣለኻ ማለት أيوة. ምድላው። أحضر ድማኒ ከተምጽኦ ከለኻ ፊዚካሊ ንሓደ ነገር ተምጽኦ ኣለኻ፣ أحضر ትቕርቦ ኣለኻ ማለት እዩ። ሕጂ እቲኣ ኣዳልዊ፣ እቲኣ ድማኒ ቀርቢ። ቀርቢ። እሲ እቲ ፍልልይ ከምዚ ኣነ ዝረኣየኒ። يا صحيح. طيب، ጽቡቕ ኣለኺ፣ ما شاء الله عليك. ኦኬ፣ شكرا. ኣበይ ዘለኹ? أم، ماذا أحضر؟ يا عائشة. ኦኬ። يا عائشة. No, يا. دعي. يا. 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 يا عائشة. أيوة. Sorry. دعي. دعي. እዚኣ እንታይ ኢልና? እዚኣ ቀልጢፍና ንኺድ ካብኣ ኢልና። ካብዚኣ ናብዚኣ ቀልጢፍኪ 1 ሰከንድ። دعي. ቀልጢፍኪ። دعي. يا دعي. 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 الطعام. أيوة. يا عائشة ضعي الطعام. ኦኬ። እንታይ ማለት እዩ? እስከ دعي እንታይ ኢና ضع ኢልና ንወዲ፣ ضعي ንጓል። እወ፣ ግን ትርጉሙ እንታይ እዩ دعي? ضع። ቀርቢ። ኣቐምጥ። ኦ ዒሻ፣ ቀርቢ እቲ ጣዓም፣ እቲ ማለት እዩ። ماذا أقرأ الآن يا أبي؟ أيوة. ماذا أقرأ الآن يا أبي؟ እንታይ ክቐርእ ኣነ? ኣቦይ፣ ኣቦይ። يا فاطمة ضعي الطعام، طعام. أيوه. ኣንቲ ፋጥማ፣ ኣቐምጥዮ እቲ ምግቢ። ماذا نأكل اليوم يا أمي؟ أيوه. እንታይ ኢና ንበልዕ ሎማዓንቲ ኣንቲ ኣደይ? ኦኬ። يا فاطمة جهزي المائدة. ኣንቲ ፋጥማ፣ جهزي ድማ ቀርቢ፣ المائدة መኣዲ። ماذا أضع على المائدة يا أمي؟ እንታይ ክቕርብ ኣብቲ መኣዲ ወይ ኣብቲ ጣውላ ኣንቲ ኣደይ? أيوه. يا زينب أحضري الماء. ወዘይነብ እቲ ማይ ቀርቢ። ماذا تناولت في الغداء يا أخي؟ እንታይ تفضل. ماذا تناولت؟ ماذا تناولت في الغداء يا أخي؟ እንታይ ተመጊብካ ወይ እንታይ በሊዕካ ምሳሕ? أيوه. ዝሓወይ። ኣብዚኣ ጠጠው ክብል ደልየ፣ ጽቡቕ ኣለኻ። ኣብዚኣ ሕጂ تناولت፣ እዚኣ ታእ ምስ እንታይ ሓረካ ኣላ ኣብዚኣ? እንታይ ኣብዚኣ ሓረካ ኣብ ልዕሊ ታእ ዘላ? ፈትሓ፣ ፈትሓ። ፈትሓ። ስኩን ተትኸውን ከ እንታይ ምበልና፣ እንታይ ምኾነት ነይራ? تناولت፣ እታ ሽሙ ማለት ምዃነ ነይሩ። ሕሉፍ ፍዕል ማዲ ምዃነ ነይሩ። እዚኣ ሕጂ ስኩን ተትኸውን። እዚኣ ኣልጊስና፣ እዚኣ ፈትሓ ኣልጊስና ስኩን ተትኸውን። ከመይ መንበብካያ ነይርካ? ماذا تناولت؟ ماذا تناولت؟ ክልተ ስኩን ስለ ዘይከይድ፣ ኣይዋ። ካስራ ምገበርና። ኣይዋ፣ ክልተ ስኩን ስለ ዝኾነት። ካስራ ንቕይራ፣ تناولت። ወላ ላላ። ኣይዋ። ኦኬ። ماذا تناولت؟ ኖ፣ ماذا፣ ኦኬ፣ ሕጂ ماذا تناولت ተትኸውን ሕጂ። እንታይ እያ ማለት? ብካስራ ተትኸውን። እወ። እዚኣ ንጓል ኣንስተይቲ ማለት እዩ። ኣይዋ። تناولت። ኣይዋ። ሕጂ እቲ ፍዕል تناولت ንወዲ ተባዕታይ እያ። طيب፣ ሕጂ እቲ ሕቶ ፍዕል ኣየናይ እቲ ፍዕል፣ ኣየናይ እቲ ደሚር? እስኪ፣ ክሳብ تناول፣ تناول ፍዕል እዩ። ኦኬ፣ تناول። لا፣ እዚ ፍዕል እዩ። ክሳብ ኣብዚ። እዚኣ ታእ ከ እንታይ እያ? ታእ تناولت። እንታይ እያ እዚኣ? ደሚር። ደሚር። ኣይዋ፣ ደሚር። ከምዚ ተትኸውን ከ ሕጂ፣ መሰለን፣ እዚኣ ሕጂ ካብ تناولت ወይ تناولت ከምዚኣ ተትኸውን ከ? تناولت፣ تناولت። እዚኣ ታእ ምስ ስኩን። እዚኣ ታእ ስኩን እንታይ እያ? ብስኩን ዘላ። تناولت። እንታይ ማለት እዩ تناولت ሕጂ? ተመጊባ ማለት እዩ። ተመጊባ። تناولت ንጓል ኣንስተይቲ። እወ፣ ሕጂ እዚ ደሚር ድዩ ወላ ሳይን ናይ ደቂ ኣንስትዮ ታእ እዩ? እዚ ሳይን ናይ ደቂ ኣንስትዮ እዩ። ኣይዋ። ታእ። እዚ ታእ ስኩን እንተኾይኑ ደሚር ኣይኮነን። ሳይን ናይ ጓል። تناولت። ከምዚ ሕጂ قامت፣ قام፣ قامت፣ شرب፣ شربت ንብል ነርና። እዚ ደሚር ኣይኮነን። እዚ ታእ እንታይ ንብሎ? تاء التأنيث። ናይ تاء التأنيث። ኣብዚ ግን ታእ ወይ ታእ እዚ ደሚር እዩ። ماذا تناولت ንዕኡ፣ ماذا تناولت ኣነ ተዝኸውን ከ በሊዐ ተዝብል ከ እንታይ ምበልኩ ነይረ? تناولت። ኣይዋ፣ عليك نور። ما شاء الله። تناولت። ሕጂ يا جماعة እቲ ፈትሓ ወይ ከስራ ወይ ደማ ወይ ስኩን ናይ ኣብቲ ሓርፍ ዝመጽእ ማዕና ናቱ ቶታል ይቕየር ማለት እዩ። ما شاء الله። ماذا تناولت في الغداء يا أخي؟ يا أخي። እንታይ በሊዕካ ኣብ ምሳሕ፣ ዝሓወይ ማለት እዩ። ኣይዋ። ትቕጽል ዶ? ኣይ፣ تفضل። يا آمنة أعدي القهوة. ያ ኣሎ ኣብዚ ሕጂ። يا أمينة. ኣይዋ። أعدي أعدي القهوة. أيوه، يا أمينة أعدي القهوة. ኣሚና፣ ቀርብዮ እቲ ቡን ማለት። ماذا تناولت؟ ሕጂ መፅያ። ጓል ኣንስተይቲ መፅያ። أيوه. ماذا تناولت في العشاء يا أختي؟ أيوه. እንታይ ተደሪርኪ ወይ እንታይ በሊዕኪ ብድራር ዝሓፍተይ? يا أخي، يا أختي، يا أمي. ሕጂ እዚኣ يا ኣብ መጨረሽታ ናይ ሽም ትመፅእ። يا أم ነይራ أمي፣ أخ ነይራ أخي፣ أخت ነይራ أختي። እዚኣ يا ኣብ መጨረሽታ ትመፅእ يا እንታይ ገይራቶ ነቲ ሽም? أمي ክብል እንከለኹ፣ أخي ክብል እንከለኹ፣ أختي ክብል እንከለኹ፣ እዚኣ يا እንታይ ገይራቶ ነቲ ሽም? ናትካ ማለት። ናትካ፣ أيوه። ኣደይ፣ أيوه። ሓፍተይ። أيوه، أيوه، ما شاء الله. طيب. ኦኬ፣ ሕቶ ኣላትኒ ኡስታዝ። تفضل. ምሽ ኣብዚ ሕጂ ماذا تناولت ትብል ኣላ። ماذا أكلت ድማ ክትኾን ትኽእል? ትኽእል፣ እወ። ماذا أكلت። እወ፣ ትኽእል። ماذا أكلت። ኖ፣ ኖ። ماذا أكلت ትኸውን እዩ። ከከም ቦታ ዝዛረብዎ ማለት እዩ። ኦኬ፣ شكرا، بارك الله فيك. What do you eat? What do you have? እወ፣ أيوه، ما شاء الله. التدريب الثاني. التدريب الثاني እንታይ እዩ ዝብል ዘሎ? ቃላት በና ኣሎ፣ سين وشين። እዚ እንታይ ኢልናዮ? እዚ ከምዚ ዓይነት ተመሳሳሊ ዝኾነ ኩሉ ሻዕ ኣነ ክደግማ እየ እቲኣ ቃል፣ ወላ እንተ ዘይተድልየና ኮይና፣ ግን ካብ ምድጋም ሙምክን ክንፈልጣ። ነዚ جناس ንብሎ። جناس፣ جناس። ሓደ ዓይነት ድምፂ ዘለዎ حرف حرفين ገለ ቅያር جناس። ساهر، شاهر። جناس። ساهر እንታይ እዩ? ቀዳማይ ساهر ካብ እንታይ ዓይነት فعل መፂኡ ክንፈልጦ? ساهر። سهر، سهر الليل، سهر الليل فهو ساهر. ساهر እንታይ እዩ? سهر الليل ለይቲ ኣምስዩ፣ ኣምስዩ። ኣምስዩ ኣይደቀሰን። سهر الليل። ሕጂ ንሱ ساهر ንብሎ። እንታይ ساهر ማለት? ኣምስዩ ማለት እዩ። سهر الليل ኣምስዩ። ዘምሲ ማለት። ساهر ساهر ዘምሲ። ዘምሲ ወይ ዘምሲ። ሕጂ ساهر ኣብ ኼር ክኸውን ይኽእል። ساهر እንዳተፃወተ ቁማር ክኸውን ይኽእል። ساهر እንዳሓለወ ክኸውን ይኽእል። ساهر ኦፕን እያ። ድሕሪኡ ዝመፅእ ማዕና እዩ እቲ እንታይ ሽሙ ክህበካ፣ ግን ዘምሰየ ኦል ናይት ዘይደቀሰ ማለት ساهر። ሕጂ ساهر في العبادة ክኸውን ይኽእል፣ ወይ ساهر ኣብ ቁማር፣ ወይ ساهر ኣብ ክሕሉ ገለ سهر፣ ساهر። ካብኡ سهر، سهر الليل ወይ سهرت الليل እንተ ኢለ ኣይደቀስኩን እቲኣ ለይቲ። سهر ካብኡ ዝመፀ ساهر። ኣብዚ ኸ شاهر ካብ እንታይ فعل መፅዩ? شهر، شهر، شهر ወይ شاهر። شهر، شهر الأمر። እቲ ነገር ግልጽ ገይሩ ማለት እዩ። ግልጽ፣ أيوه፣ شهر الأمر። እቲ ሕቡእ ዝነበረ ወይ እቲ ነገር ኣብ መንጎ ዝነበረ እንታይ ሽሙ ገይርዎ? شاهر። شهر። شاهر፣ مشهور ገለ። أيوه፣ ካብኡ ዝመፀ مشهور። شاهر። ሕጂ شاهر ሪቪል ዝገበረ ሰብ شاهر። مشهور ተልና፣ مشهور። أيوه። ሕጂ እንታይ፣ أيوه፣ ኣብዚ ሕጂ ኣብ እንታይ ንኸይድ ኣለና? شاهر እንታይ ዝገበረ እዩ? ግልጽ ዝገበረ ሰብ ማለት እዩ። ዝገበረ ሰብ። أيوه። شاهر ከ? شهر፣ شهر እንታይ እያ? شهر ኣግለጸ። فعل እዩ شهر፣ ምሽ? شهر فعل እዩ። سهر እንታይ እዩ? فعل እዩ፣ ምሽ يا جماعة? فعل ماضي። شهر فعل ماضي። ወይ سهر ኣብዚ ድማ فعل ماضي። ساهر ከ? شاهر። ገላጺ፣ ገላጺ። أيوه። ገይሩ ዝገልጽ። ሕጂ ዝኾነ ነገር ሚዛን ኣለዎ። ከምዚ ሕጂ ንሕና ዘይቲ ክንገዝእ እንከለና ወይ ወይ ወርቂ ወይ ዝኾነ ምሽ ናቱ ኣለዎ ኦንዝ ወይ ኦንሳ ወይ ድማ ሊትር ወይ ድማ ኪሎ ወይ ግራም ወይ ገለ ምሽ ንብል ነናቱ ምሽ ሚዛን ኩሉ ሓደ መዐቀኒ ናቱ ኣለዎ ምሽ። ኣብ ዓረብ ኣብ ሉቃ ዓረብያ ድማ ኩሉ ፍዕል ወይ ኩሉ ሽም መዐቀኒ ኣለዎ። ሕጂ እዚ ሸሃራ ኮይኑ እቲ መዐቀኒ ናቱ ኩሉ ሻዕ ፈዓላ። እቲ መዐቀኒ ናቱ እዚ ሰለስተ ሓርፍ እዩ። ፈዓላ። ፈዓላ ሕጂ እንተርኢና ሻ ምስ ፋ ትመፅእ። መዐቀኒ ሻ ምስ ፋ። ዓ ምስ ሃ ትመፅእ። ምስ ላም ድማ ራ ትመፅእ። ሸሃራ፣ ሸሃራ እቲ ሚዛን ናታ ፈዓላ። ፈትሓ ኣብዚ፣ ፈትሓ ኣብዚ፣ ፈትሓ ኣብዚ፣ ፈትሓ ኣብዚ፣ ፈትሓ ኣብዚ ፍትሕ። እዚ ሕጂ እቲ ሚዛን ናቱ ሸሃራ ፈዓላ ነይራ። ሚዛን ናቱ ኣብ ምንታይ መፂኡ ሕጂ? ሻህር ሃቡኒ። ከምኣ ካብ ፈዓላ ከምኣ ፋ ክትኸውን እያ። ፋዕል፣ ፋዕል። ሕጂ ክመፅእ እዩ ድሕሪ ሕጂ ብዙሕ ክንኣቱ ኢና ኣብዚ ከምዚታት ክመፅእ እዩ ኣነ ርእየ ኣለኹ። ግን እንታይ እቲ ሚዛን ናይ ዝኾነ ዘረባ ፈዓላ ካብኣ እንታይ ዓይነት ሚዛን መፅእ? ያኒ ዝኾነ ነገር ኣብ ሉቃ ዓረብያ ናቱ ሚዛን ኣለዎ ናይቲ ዘረባ። ካብቲ ሚዛን እንተ ደኣ ሓርፍ ዝያዳ ወሲኹ ካልእ ማዕና ክህበካ ኣሎ ማለት። ሕጂ ብዚ ሸሃራ፣ ሸሃራ ኣልኣምራ ኣግሂድዎ ነቲ ነገር። ኣብዚ ሻህር ገላፂ፣ ገላፂ። መሽሁር እንተኮይኑ ኸ ሕጂ ኣቡ ወሊድ ዘምፅኣ መሽሁር፣ መሽሁር እንተ ደኣ ኮይኑ እንታይ እዩ መሽሁር ሕጂ? ፍዕል ማዲ ኮይኑ። ኖ፣ ኖ፣ መሽሁር፣ ኖ፣ ኖ። ሻህር ገላፂ። ሸሃራ ገሊፁ። ሻህር ከ? ሻህር ገላፂ ምሽ? ገላፂ። መሽሁር ከ? ግልፂ። ኖ፣ ኣይዋ፣ ግልፂ። ግልፂ ዝኾነ ነገር መሽሁር። መሽሁር እቲ ሚዛን ናቱ ሕጂ እንታይ እዩ ዝኸውን? መፍ፣ መሽ፣ መፍ፣ ዑል። መፍዑል። ኣይዋ፣ መፍዑል። ለኣኑ ጥራይ እዚኣ ንውሰድ። እዚኣ ፈዓላ ዳሕራይ ዝኾነ እንተ ደኣ ወሲኽና ከምኡ ክንውስኽ ኢና። ማ ስለ ዝኾነ ማ ወሲኽና። ዋው ኣብዚ ድማ ዋው ወሲኽና። ላም፣ ላም። ሕጂ እዚ ሚዛን ንምንታይ እዩ ዝጠቅም? እቲ ሚዛን ብዙሕ ዓይነት ሚዛን ኣሎ። እቲ ሚዛን ካብ ጁምላ ንጁምላ ሕጊ ኣለዎ። እዚ ዓይነት ሚዛን ከምዚ እዩ፣ እዚ ዓይነት ሚዛን ከምዚ እዩ ዝብለካ ኣብቲ ሉቃ። ሕጂ እቲ ሚዛን ምፍላጥ ቀሊል እዩ። ድሕሪኡ ዝኾነ ዘረባ ኣብኡ ትመዝኖ ማለት እዩ። ኣልሙሂም ንኺድ ሕጂ ሳህር፣ ሻህር። ሳህር ማለት እንታይ እዩ? ሳህር ምምሳይ ኣምሰየ ማለት እዩ። ሰሃራ ምምሳይ። ሳህር ከ? ሳህር ኣምሳይ፣ ዘምስ ሰብ ኣምሳይ። ኩሉ ሻዕ ከነስተባህል ዝግባኣና እዚ ኣልፍ እንተሎ፣ እዚ ኣልፍ እንተሎ፣ እዚ ኣልፍ እንተሎ እቲ እንታይ ሽሙ ዝገብር እዩ፣ እቲ ፍዕል ዝገብር እዩ። ነቲ ሳህር ዝገብር ሳህር ንብሎ፣ ነቲ ነገር ሻሃራ ዝገበረ ሻህር ንብሎ። ኣምሳይ፣ ኣይዋ። ንኺድ ሕጂ ሰራ። ኣብዚ ሰራ እንታይ እዩ? ሰራ ወሸራ። ሰራ ፍዕል ማዲ። ሰራ፣ ሰራ ሌይል እንተ ኢልና፣ ሰራ ሌይል፣ ሰራ ሓሊፉ ማለት እዩ። እ? ሓሊፉ ሰራ። ሓሊፉ። ሰራ መዳ ወዘሀበ። ከይዱ ሰራ። ካብኣ ድማ ዝመፀት ወልፈጅሪ ወለያሊን ዓሽሪ ወሸፍዒ ወልወትር ወለይሊ ኢዛ የስሪ። ለይቲ ምስ ከደ። ወለይሊ ኢዛ የስሪ። ምስ ሓለፈ። የስሪ፣ ሰራ። ሰራ ፍዕል ማዲ፣ የስሪ፣ ኣብታ ወልፈጅሪ ዘላ ግን የስሪ ፍዕል ሙዳርዕ። የስሪ። ሰራ፣ ሰራ፣ ሰራ። ሰለስተ ሓርፍ፣ ሰራ፣ ፍዕል ማዲ። የስሪ ፍዕል ሙዳርዕ። ሰራ። ሕጂ ካብኡ ድማ እንታይ ክነምፅእ ንኽእል? ሰራ፣ የስሪ። ካብኡ ሰራ እንተ ኢልና፣ ሕጂ እዚ ማዲ። የስሪ እንተ ኢልና፣ ፍዕል ሙዳርዕ፣ የስሪ፣ ወለይሊ ኢዛ የስሪ ዝበልና። እንተ ደኣ ሕጂ ትእዛዝ እንተ ደኣ ኮይኑ፣ ኣስር፣ ኣስሪ ክንብል ኢና፣ ኣስሪ። እንተ ደኣ ሳሪ እንተ ኢልና፣ ከምዚ ሕጂ ሳሪ፣ ሻሂር ኢልና፣ ሳሪ። ኩሉ ካብ እንታይ ሽሙ ዝወፀ እዩ። መስራ እንተ ኢልና፣ ኩሉ ካብቲ ሉቃ። ሕጂ ሰራ ንዚኣ ጥራይ ንውሰድ። ሰራ መዳ ወዘሃባ። ካልእ ሕጂ ሰራ ኣብ ጁምላ እንተ ደኣ ከእትዋ ደልየ سرى الليل ኢለ والليل إذا يسري ኢለ ካልእ ድማ سرى الهم እንተ ኢለ سرى الهم الهم እንታይ ማለት እዩ፧ سرى الهم هم ማለት ሓሳብ እዩ ወይ ብዙሕ ሓሳብ። سرى الهم እንተ ኢለ እንታይ ማለት እዩ፧ ሓሊፉ እቲ ሓሊፉ እቲ هم። ጭንቀት ወይ እወ እቲ ጭንቀት سرى الهم። سرى الدم في عروقه እንተ ኢለ ኸ፧ سرى الدم في عنقه. في عروقه. في عروقه. እዮ። عروق. عروق ማለት እንታይ ሽሙ እቲ ቬንስ عروق። سرى الدم في عروقه እንታይ ማለት እዩ፧ እቲ ውሽጢ ደመይ ኣትዩ ኣሎ እቲ ኖ ኖ ይዘውር ኣሎ። ይዘውር ኣሎ። ከይድ سرى ከይዱ ሕጂ ካብኡ ካብ مضى وذهب ዘምፃናያ سرى الدم سرى الهم سرى الليل ክንብል ንኽእል። سرى المرض እንተ ኢለ እቲ ሕማም ድማ ፋሕ ኢሉ سرى። ሕጂ ካብ እቲ ጁምላ እቲ ንዓና ተድልየና እንታይ سرى مضى وذهب ከይዱ ሓሊፉ። ኣብዚ ኸ شرى ብሽን እንተኮይኑ ኸ شرى فعل مضارع የእትዩ ማለት እዩ። شرى فعل مضارع ናቱ እንታይ ክኸውን እዩ፧ يشري። يشري. يشري ክኸውን እዩ። ዳሕራይ شاري ዝገዝእ شاري። ሕጂ እንታይ شرى السلعة እንተ ኢለ እንታይ እዩ፧ شرى ኣብዚኣ ጁምላ ከእትዋ شرى السلعة እንተ ኢለ ኸ شرى السلعة ማለት እንታይ እዩ፧ ገዚኡ። ገዚኡ። شرى ገዚኡ እያ። ብዋጋኣ ወሲድዋ። شرى السلعة እንተ ደኣ ሕጂ شرى المتاعب እንተ ኢለ ኸ متاعب ፀገም ማለት እዩ ወይ المتاعب شرى المتاعب ሽግር ኣምፂኡ ማለት ሽግር ኣብ ነፍሱ ምፅእዎ شرى المتاعب። ሕጂ ካብ ቁርኣን ድማ ኣያ ረቢ እንታይ ይብል፧ ومن الناس من يشري نفسه። ኣብዚኣ ሕጂ يشري እንታይ ማለት እዩ፧ ተምፅእ ማለት እዩ። من الناس من يشري نفسه ابتغاء مرضات الله። ካብ ሰባት ገሊኦም ነፍሱ ዝሸይጥ ንምንታይ ይሸይጥ፧ ابتغاء مرضات الله ንረቢ ሪዳ ናይ ረቢ ክረክብ ወይ ሪዳ ናይ ረቢ ክረክብ ነፍሱ ዝሸይጥ ኣሎ። أي يبيعها يشري يبيع ومن الناس ሕጂ شرى شرى السلعة شرى المتاعب ሕጂ እንታይ ኣብዚ ንወስድ ዘለና شرى ማለት ይሸይጥ ወይ ናብ ነፍሱ ምፅኡ ወይ ገዚኡ ብክልተ ዓይነት ትመፅእ። ካብኡ ድማ ኣብ ሱረት ዩሱፍ እንታይ ኢሉ ረቢ፧ وشروه بثمن بخس شروه ሕጂ እንተ ደኣ شروه እንታይ ብኸመይ ትመፅእ ኣላ፧ ኣሕዋቱ شروه بثمن بخس ገዚኦሞ ድዮም ወላ ሸይጦሞ፧ ሸይጦሞ። ሸይጦሞ ኣይዋ شوف በጋ እቲ ማዕና ብክልተ ክኸውን ይኽእል እዩ። ومن الناس من يشري من يبيع نفسه ኣብዚ ሕጂ وشروه ሰይድና ዩሱፍ ሱራ ናይ ሰይድና ዩሱፍ እንታይ ኢሉ ረቢ፧ وشروه እዚኣ شرى እያ ንሳ و حرف عطف እያ وشروه شرى እዚ ፍዕሊ እዚ ዝበልናዮ ኣብዚ ሕጂ شروا ንሶም ه ንዕኡ ንዩሱፍ ማለት ه وشروه ንመን፧ وشروه ه ካብ በለ ዩሱፍ ማለት እዩ ه وشروه ንሶም شروه ሸይጦሞ بثمن بخس شروه እዚ ሕጂ እንታይ እያ እዚኣ ወርድ እንተ ኢለኩም باع باع ሸይጡ ማለት وشروه سرى شرى شرى السلعة شرى المتاعب شروه بثمن بخس ኡስታዝ ሕቶ ኣላትኒ። شرى ምሻጥን ምዕዳግን ክኸውን ይኽእል፧ ኣብዚ ሕጂ ومن الناس من يشري طيب غالبا شرى ምሻጥን ምዕዳግ ዘይኮነስ ምሻጥ። ምሻጥ ጥራሕ እዩ። اشترى እዩ እንታይ ሽሙ ዝኸውን ዘሎ። شرى ማለት باع ማለት እዩ። ሸይጡ። በስ እንታይ ዳ شرى እንታይ ሽሙ ዝብል المتاعب። شرى المتاعب ኣይዋ። ሕጂ ብኸመይ እዮም ኣብዚኣ شرى المتاعب جلبها على نفسه ናብ ነፍሱ ምፅኡ። እሺ። ኦኬ፣ اشترى ኣይኮነትን ማለት ሸራ ናብ ነፍሱ ሽግር ኣምፅኡ ማለት እዩ። شرى المتاعب وشرى السلعة እንተ ኢለ ድማ ብዋጋኣ ወሲድዋ። እሞ ምዕዳግ ትኾን ኣላ ኣብዚኣ። እወ፣ ሕጂ ስላይትሊ ናይ ምዕዳግ ነገር ኣለዎ፣ ግን መብዛሕትኡ ብቁርኣን ብባዕ እያ መፅያ ዘላ። ኦኬ፣ ሕጂ፣ ኦኬ፣ ሸራ፣ ሕጂ ሸራ መታዕብ ዝበልና ርኢኻ ኣለኻ፣ ምሽ፣ ወላ ብእንግሊሽ ከማን ንብሉ ናብ ነብሱ ሲ he bought problem፣ ወላ ዓዲግካ፣ ወላ ብኣኻ፣ ናብ ነብስኻ ኣምፂኻ። እወ። ኦኬ፣ ምን ሽሙ ሲ ምዕዳግ ትኾን ኣላ እዛ ሸራ ምን ሽሙ ነው? እወ፣ ሕጂ ዝኾነ ነገር ሸጥካ ሽግር ተመፂኻ እኮ። እቲኣ ሕጂ ሓፀር ኣቢልና እንተ ኢልና፣ እዚ ናይ ምሻጥ ነገር ኢምፕላይድ እዩ። ያኒ ضمني ብጋህዲ ኣይኮነን፣ ግን شرى المتاعب ክብል እንከለኹ ናብ ነብሱ ሽግር ኣምፅኡ ማለት ሽግር ናብ ነብሱ ኣምፅኡ፣ شرى السلعة ዋጋኣ ስለ ዝሃበ ገዚእዋ ማለት ከፊፍ ከፊፍ ኣሎ። ግን ኣብቲ ካብ ቁርኣን እንተ ደኣ ንወስዶ ኮይንና ብውዱሕ፣ ንሕና ዝገድሰና እንታይ እቲ ሉቓ ክንፈልጥ ላዝም ምስቲ ቁርኣን ኣወለን ቀዳማይ ነገር ዝኾነት ከሊማ ካብ ሓደ ማዕና ዝያዳ ክህልዋ፣ ዝያዳ ካብ ሓደ ማዕና ከም ዘለዋ ንፈልጥ። ዳሕራይ ግን እቲ ሻህድ፣ ሻህድ ማለት እንታይ? እቲ ሰብ እንተ ደኣ ኖ ከምዚኣ፣ ኖ ከምዚኣ እንተ ደኣ ክበሃል ኮይኑ ኣብ ምንታይ ዝፍረድ? ኣብቲ ናይ ቁርኣን ዎርድስ እዩ ዝኸይድ። ወይ ቁርኣን ወይ እቲ ናይ ቀደም ናይ ሹዓራ ዝነበሩ ናይ ፖይም ዝገብሩ ዝነበሩ እንታይ ኢሎም ገለ ኢሎም ኣብኡ እዮም ዝምለሱ እቲ ዓረብ። ሕጂ እንተ ደኣ ኣብ ቁርኣን ክምለስ ኮይነ ነዚኣ ሸራ ኣለዋ እቲ ማዕና። ሕጂ شرى السلعة شرى المتاعب ከምዚ ገዚኡ ማለት ኣብ ነብሱ ምፅኡ ማለት እዩ። ግን ኣብ ቁርኣን እንተመፅየ ክልተ ኣያ ኣላ። ሓንቲ ቀዳመይቲ ኣያ ومن الناس من يشري نفسه ابتغاء مرضات الله። ሕጂ የሽሪ ማለት يبيع نفسه፣ ነፍሱ ዝሸይጥ። ነፍሱ ከመይ ገይሩ ይሸይጥ? ዝኾነ ነገር ይገብር ንረቢ ክቕበሎ ማለት እዩ። ሕጂ ነፍሱ ሸይጡ ማለት ኣይኮነን። መሰለን ሕጂ ከምኡ እንተ ደኣ ኣብ መንገዲ ረቢ ክኸይድ ደልዩ ወይ ከስተሽህድ ደልዩ፣ ያኒ ነፍሱ في سبيل الله ትገብሮ ነገር ማለት እዩ። ነገር ማለት እዩ። يشري يعني يبيع። ኣብዞ ድማ ኣብ ሱረት ዩሱፍ وشروه بثمن بخس دراهم شروه። ኣብዚኣ ሕጂ ብጋህዲ እያ ትረአ እቲኣ ማዕና ናይ ሸራ። بثمن وشروه ንሶም ሸይጦሞ፣ ኣሕዋቱ ሸይጦሞ እምበር ኣይገዘእዎን። لأنه ኦኬ፣ ሕጂ ብምሻጥ ንውሰዳ እዛ ሸራ ማለት። እዋ። ብምሻጥ ንውሰዳ፣ ኣይዋ። ወይ ድማ ኣብቲ ጁምላ ምስ መፀት ወይ ብምሻጥ ወይ ብምንታሽሙ ተእትዋ ማለት እዩ። ኣብቲ ጁምላ ንበይና እንተመፅያ ግን ብምሻጥ ንውሰዳ። ኣረ። السماعة እዚኣ ፍልጥቲ እያ። ሰማዓ ቅድሚ ሕጂ ወሲዱ። ሰማዓ ናይ ቴሌፎን ክኸውን ይኽእል፣ ሰማዓ ናይ ዶክተር ክኸውን ይኽእል፣ ሰማዓ። ሸማዓ ድማ ተካባኖ ሸማዓ። ኣሳም፣ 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 በኒ ቁረይዛ፣ የሁድ ናይ በኒ ቁረይዛ ንረሱል እንታይ ይብልዎ ነይሮም? ኣሳሙ ዓለይኩም ይብልዎ ነይሮም። ኣሰላም ኣይብልዎን እዮም ነይሮም። ኣሳሙ ዓለይኩም። ረሱል ድማ እንታይ ይብሎም ነይሩ? ወዓለይኩም ይብሎም ነይሩ። ከማ ወዓለይኩም፣ ከምታ ብሓፅር ኣቢሉ። ንሶም ይብልዎ ኣሳሙ ዓለይኩም ይብልዎ። ከምዚኣ ይብልዎ። ዳሕራይ መልሲ ንሶ ረሱል እንታይ ይብሎም? ወዓለይኩም፣ ናባኹም ድማ ይብሎም። ሕጂ ኣሳም እንታይ ማለት እዩ ብዓረብ? ኣሳም ማለት ሞት ማለት እዩ። ኣልሞት። ኣሳም ሞት እዩ ወይ ስሚ ማለት እዩ። ዝኾነ ስሚ ዝወፅእ። ኣሳሙ ዓለይኩም ይብልዎ፣ ካብ ኣሰላም ዝብልዎ። ረሱል ድማ ይፈልጥ ነይሩ እንታይ ከም ዝብልዎ። ወዓለይኩም። ካብ ክንዲ ሰላም ወዓለይኩም። ኣሳም። ኣሳም ማዕና ኣልመውት። ኣሳም ድማ ካልእ ማዕና እንተ ደኣ ሂብናዮ፣ ዝኾነ ካብ፣ እንታይ ሽሙ፣ ካብ ثعبان፣ ካብ ثعبان፣ ካብ ثعبان፣ ካብ ተመን ዝመፅእ መርዚ። መርዚ እወ፣ ሳም ማለት እዩ። ሳም። ጀምዕ ናቱ ሰዋም ንብሎ። ሳም ሓደ፣ ሰዋም ብዙሕ መርዚታት። ሕጂ ኣሻም ድማ፣ ኣሻም፣ ሻም፣ ስቕል ማለት ድዩ ሻም? ኣሻም እንታይ ሽሙ እዩ? ሻም፣ ድማሽቅ ወይ ሱርያ፣ ሻም ወይ እቲ ብላድ ሻም ኩሉ። ኣስለን ሻም ትርጉማ ከመይ? ኣሻም እንታይ ሽሙ ክኸውን ይኽእል እዩ? ኣሻም፣ ብሮት፣ ሻም፣ ሻማ፣ ሻም። ላኪን ሻም መብዛሕትኡ ብምንታይ እዩ ፍሉጥ? በቲ ብላድ ሻም፣ ማዕነ ሻም። ወደረሰ ወደረሸ። እዚኣ ደረሰ ንፈልጥ ኢና፣ ካብ ደርስ ዝመፀት እያ። ደረሰ መሰለን እንተ ደኣ ሕጂ ብጅምላ ሂበኩም፣ ደረሰ ኢብራሂሙ ኣልዕልመ ዓላ የድ ሼክ ማሕሙድ እንተ ኢለ እንታይ ማለት እዩ? ደረሰ ኣልዕልመ ዓላ የድ ፉላን። ተማሂሩ ምስ ሼክ ፉላን። ኣይዋ። ሼክ ፉላን ኮይኑ ትምህርቲ ተማሂሩ። ተማሂሩ። ደረሰ። ካልእ ድማ እንተ ደኣ ኢለ ደረሰት ኣሪሑ መዓሊመ ኣጠሪቅ። ደረሰት ኣሪሑ እንተ ደኣ ኢለ ደረሰ እያ ነይራ። መፂሑ ማለት ድዩ ሕጂ እዚኣ? ደረሰት እብል ኣለኹ። ኣሪሑ፣ ሕጂ ሪሕ ስለ ዝኾነት እያ ደረሰት እብል። ኣሪሑ መዓልም ማለት እቲ ሳይን ማለት እዩ። መዓልም ኣጠሪቅ፣ እቲ ሳይን ናይ መንገዲ ኣጠሪቅ። ደረሰት ኣሪሑ፣ ደረሰት ኣሪሑ። እዚኣታ ሪሕ ስለ ዝኾነት እያ። ደረሰት ኣሪሑ መዓሊም ኣጠሪቅ እንተ ኢለ እንታይ ማለት እዩ? ደረሰት ማለት ደምሲሳቶ። እቲ ንፋስ ደምሲስዎ ነቲ ሳይን ናይ መንገዲ ዝነበረ። ሕጂ ደረሰ ተማሂሩ ወይ ድማ ደረሰ ደምሲሱ ማለት እዩ። ሕጂ መብዛሕትኡ እንታይ ሽሙ ንውሰዶ? ተማሂሩ ንውሰዶ። ላኑ እዚኣ ደረሰት ይመጽእ እዩ ኣብቲ ላንጉጅ፣ ላኪን ርሑቕ ዳሕራይ ኣብቲ ዓቢ ዓቢ መጻሕፍቲ ይመጽእ። ላኪን ደረሰ ከም ተማሂሩ። ካብኡ ድማ ኣብ ቁርኣን እንተ ደኣ መጺና፣ ዝኾነ ኣያ እንተ ርኢና፣ ኣብ ሱረት ኣልኣዕራፍ ረብል ዓለሚን እንታይ ይብል? ወደረሱ ማ ፊህ ፈኸለፈ ሚን ባዕድህም ኸልፍ። ገለ ገለ እንዳ ኣብቲ ቁርኣን ዳሕራይ እንታይ ይብል? ወደረሱ ማ ፊህ፣ ያኒ ቀረኡ ወዓሊሙ ማ ፊህ። ደረሰ። ደርሽ፣ ደርሽ እዚኣ ኣነ ቀዳማይ ነገር ደርሽ እንታይ ሽሙ እዮም ዝብሉ? ዳርሽ እንተኾይኑ፣ ዳርሽ፣ ዳርሽ፣ ያኒ ጅልድ ኣስወድ፣ ጸሊም ጅልድ ኣስወድ፣ ዝኾነ ኣስወድ፣ ናይ ጅልድ ኣስወድ ዳርሽ። ላኪን ደርሽ እንተኾይኑ፣ ደርሽ፣ I don't know፣ ብፈትሓ ኣይረኸብኩዋን። ላኪን ብደርሽ እንተኾይኑ፣ ደርሽ ካብ እንስሳ ብኸመይ ረኺበያ? ተደርወሻ፣ ተደርወሻ። ብኸምዚ ረኺበያ። ተደርወሻ ካብ ሽም ናይ ደርዊሽ። ሕጂ እዚኣ ሳኣ፣ ሳኣ እንታይ እዩ ሕጂ? ኣነ ኣብ ጁምላ ከእትወልኩም እየ፣ ቀሊል ክኸውን ካብ ሸርሕ ዝህበኩም። ኣነ ጁምላ ሙምክን ዋድሕ። الرجل كان في المستشفى وساءت حالته. ساءت حالته. በርቲዕዎ ማለት እዩ፣ ሕማቕ ኩነታት ኣሎ ማለት እዩ። ساءت حالته እንታይ ማለት እዩ? ሳኣ፣ ያኒ ሕማቕ ማለት እዩ። ኣይዋ። ወይ ድማ ከምዚ ኣብ ክሪቲካል ኮንዲሽን ማለት እዩ። ኣይዋ፣ ساءت حالته። ኣብ ሆስፒታል ነይሩ፣ وساءت حالته። ሕጂ ኸ እንተ ደኣ እንታይ ሽሙ እንተ ኢለ? ከፊኡ ማለት እዩ። ሳኣ ምሽ ከፊኡ ኣይዋ፣ ወይ ሳኣ ከፊኡ። ساءت حالته، ساءت الأمور في بلادنا። ካብኡ ድማ እንተ ደኣ ኣብ ናይ ቁርኣን፣ ኩሉ ሻዕ ካብ ቁርኣን ገለ ሻሂድ ወይ ድማ ዝኾነ ነገር ካብ ቁርኣን ክንወስድ ኣለና፣ እቲ ማዕና ሞር ክበርህ። ኣብ ቁርኣን ሱረት ኒሳእ ረቢ እንታይ ይብል? فأولئك مأواهم جهنم وساءت مصيرا። እንታይ ማለት እዩ? እዚኦም أولئك مأواهم፣ ቦታኦም ጀሃነም እዩ፣ وساءت مصيرا፣ ዝኸፍአ ቦታ። ቦታ፣ ساءت مصيرا። ሕጂ ሳኣ፣ ሳኣ እንታይ ዓይነት ፍዕል እዩ? ሳኣ ሕሉፍ ማለት እዩ፣ ፍዕል ማዲ። ፍዕል ማዲ። ሳኣ። ጓል እንተኾይና እንታይ ንብል? ሳኣ ንወዲ እዩ። ጓል ሳኣት። ታእ ስኩን ንህብ ኣለና። ساءت። ساءت الأحوال أو الأمور ساءت። ساءت حالته። ሕጂ እንተ ደኣ እንታይ ሽሙ ኢለኸ? ፍዕል ሙዳርዕ ክገብሮ እንተ ደልየኸ? ሳኣ። የሱእ። ኣይዋ፣ ያእ ከምጽእ ወይ ታእ፣ تسوء أو يسوء። የሱእ። طيب። ልክዕ ከምዚ ታሽሙ ማለት እንዲ ሸኽ። سوء الختام ብለካ። سوء الخاتمة، سوء الختام። እንታይ ማለት እዩ سوء الختام? መጨረሽቱ፣ ሕማቕ መጨረሽታ። أيوة፣ حسن الختام ጽቡቕ ማለት እዩ። سوء الختام። ساء፣ ሕጂ ساء سيء ማለት እንታይ ማለት እዩ? سيء مخطئ ማለት እንጂ። سيء ሕማቕ። ሕማቕ ተግባር። سيء ሕማቕ። سيئة ኸ? سيئة ذنب ማለት እዩ። أيوة፣ ሕጂ سيء ንወዲ እዩ፣ سيئة ንጓል። ንጓል። ሕጂ መሰለን እንታይ ንብል? هذا عمل፣ እንተ ደኣ እዚ ከምዚ፣ هذا عمل፣ እንታይ ከምጽእ? عمل سيء ድየ ዘምጽእ ወላ سيئة? سيء። عمل سيء። أيوة، هذا عمل، لأنه عمل ከም ማስከለን። هذا عمل سيء። ካልእ ሕጂ እንተ ደኣ ከምዚ ክብል፣ هذه هذه خطوة፣ ስቴፕ ማለት እዩ። هذه خطوة سيء ክብል ወላ سيئة ክብል ሕጂ ብዚኣ? سيئة። من يتفق مع سيء። هذه خطوة سيء። هذه خطوة፣ هذه ብል ኣለኹ። هذا ኣይኮነን፣ هذه خطوة ድማ تاء مربوط ኣለዋ። هذه خطوة እንታይ ክብል? سيء። سيئة። من يتفق مع؟ هذه ኣነ ምስ ሪሓና ኣለኹ። خطوة سيئة። سيئة، أيوة، سيئة። ንምንታይ سيئة? لأنه እዚኣ خطوة سيئة። سيء፣ سيء። ሕጂ ንመለስ ኣብዚ ساء ነይራ። ካብ ساء እንታይ ወሲድና? ساءت حالته، ساءت الأمور። ዳሕራይ يسوء فعل مضارع እዩ። سيء ንወዲ ተባዕታይ፣ سيئة ንጓል ኣንስተይቲ። هذا عمل سيء، هذه خطوة سيئة። ንኺድ ሕጂ شاء፣ ንኺድ ኣብ شاء። شاء ኸ እንታይ እያ? شاء ብብዙሕ ትመጽእ። شاء፣ شاء እንታይ ንብል? شاء الأمر معناه رغب فيه ወይ أراده። ካብኡ ድማ እንታይ ንብል? ما شاء الله። ንምንታይ ንብል ما شاء الله? መዓስ ንብል ما شاء الله? ሓደ ነገር ምስ ረኣኻ። ሓደ ነገር ደስ ንክብለና እንከሎ ምሽ ما شاء الله ንብል። ما شاء الله። يعني عبارة phrase ናይ ታሕጓስ ወይ ጽቡቕ ነገር ክንገልጽ እንከሎና ما شاء الله ንብል። إن شاء الله ከ? إن شاء الله ሓደ ነገር ትደሊ። إن شاء الله نية። إن شاء الله ማለት ዝመጽእ። ዝኾነ ነገር ዝመጽእ إن شاء الله ረቢ እንተ ኢልዎ ክመጽእ إن شاء الله። ما شاء الله እንተ ደኣ هذا الأمر إلى ما شاء الله እንተ ኢለ፣ እዚ ነገር إلى ما شاء الله ማለት indefinite፣ መቐጸልታ የብሉን። إلى ما شاء الله። ሕጂ كما يشاء እንተ ኢለኸ? ከም ድሌቱ። ከም ድሌቱ። كما تشاء እንተ ኢለ? ከም ድሌታ። كما تشاء أنت። أنت ተሓዊስካላ ናብ ወዲ ተባዕታይ ትቕየር። ከም ድሌትካ ምሽ? كما تشاء أنت። شاء أم أبى እንተ ኢለኸ? هذا العمل እንተ ደኣ ኣብዚ ሕጂ هذا الأمر، هذا الأمر سيكون شاء أم أبى። أبى أبي ማለት እዩ። ፈቲኻ ጸሊእካ እቲ ኣምር ኦልሬዲ ኮይኑ ማለት እዩ። ኣይ ክኸውን እዩ። شاء ማለት شاء أم أبى። ማለት እንዲ። ሕጂ شاء ብምንታይ ወሲድናዮ ኣለና ሕጂ ካብዚ ኩሉ ጅምላ? شاء፣ شاء ማለት أراد ደልዩ ወይ ፈትዩ። سرور ሓጎስ። سرور ሓጎስ። سين راء واو راء سرور። ኣብዚ ኸ شرور? شرور ሲ ክፉእ ነገር ይመስለኒ። እወ፣ ካብ شر፣ شر ሓደ እዩ። شر እንተ ደኣ ፕሉራል ናቱ شرور። شر شرور። ኦኬ፣ ወዲእና ማለት እዩ ሕጂ እዚ። أحب الوفاء بشتى الصور، أحب الوفي الأمين الأغر، فأهل الوفاء. كلون السحاب وحسن الربيع وماء المطر. مقامهم فوق رأس الجبال وفوق الروابي وعند القمر. ويا من تحب غياب الوفاء، رأيتك تهوى غياب البصر. وكم قائل قد أضعت حياتي وفيا لأجل هناء البشر. أقول له أفلح الأوفياء، وحسب الوفاء يطيل العمر. هنيئا لمن أخلص الحب عمرا، وسحقا لمن